شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ሰላምን ጸጋን ናይ ክርስቶስ ይብዛሕልኩም ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ድብል ፕሮግራምና ዝልቀቕ እዩ ሎሚ ድማ ነዚ መዓልቲ ዝኸውን ቃል ክንካፈሊና ሎሚ ንካፈሎ መንፈሳዊ ውግእ ዝብል እዩ መንፈሳዊ ውግእ ዝብል እዩ ሪኹም ኣሕዋት ኣብ ዘለናይ ምድሪ ሓደ ነገር ኣሎ መንፈሳዊ ውግእ ኣሎ መንፈሳዊ ውግእ ኣሎ ስለዚ ብዙሕ ጊዜ ስለ መንፈሳዊ ውግእ ስለ መንፈሳዊ ዓለም ኣሰራርሑ ኣካይዱ እንተዳኣ ዘይበርህልና a lot of mistake ኣብ ላይፍ ክንገብር ንኽእል ኢና ኣመንቲ ኮይንና እኳ ክንስና መንፈሳዊ ውግእ ብጥልቀት ደይርድአና ሰባት እንድሕር ኮይንና ንነገራት ብዘይ መልክዖም ክንኣትዎምን ክንፈትሖምን ንጅምር እሞ ዘመንና ይበልዕዎ የድክሙና ጊዜ ይወስዱልና ስለዚ ንጉዳይ ብደገ ምቅላስ ክንገድፍ ይግበአና እዩ ንጉዳይ ኣብቲ መንፈሳዊ ዓለም ብትኽክል ኣብኡ ክንዕወተሉ ይግበአና እዩ ምኽንያቱ ኣብቲ መንፈሳዊ ዓለም ደይተዓወትካሉ ኣብቲ ግእዛዊ ዓለም ክትዕወተሉ ኣይትኽእልን ኢኻ መጽሐፍ ቅዱስ ኤፌሶን ምዕራፍ 6 ካብ ጥቕሲ 10 ከም ዝብል ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ እቲ ቕልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት ይንበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቋሙ ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ ሪኹም ፍሕሶሎ ውዲት ኣሎ እዚ ውዲት ናይ ጸላእ ድማ መንፈሳዊ ነገር እዩ ክግለጽ ከሎ ግን ብሰብ ክግለጽ ይኽእል እዩ ብዝርአ ነገር ክግለጽ ይኽእል እዩ ነገር ግን እቲ መንፈሳዊ ውዲት እዩ ብዝርአ ነገር ዝግለጽ ዘሎ ስለዚ ናትና ቕልስ ኢሉ ምስቲ ጸላእ ዝግለጸሉ ሰብ ኣይኮነን ኢሉ ምስቲ ዝርአ ነገር ኣይኮነን ኢሉ ኖ ምስቲ መንፈሳዊ ነገር ኢሉ ምስ ኣሕልቕቲ ምስ ስልጣናት ምስ ገዛእቲ ኣየራት ምስ ክፉኣት መናፍስቲ ኢሉ ኢየሱስ ጎይታ እዩ ስለዚ ኢሉ ንውዲት ናይ ጸላኢ ምቅዋሙ መታን ክከኣለና ብዘሎ ኣጽዋር ኣምላኽ ንልበስ ብዘሎ ኣጽዋር ኣምላኽ ንልበስ ሪኹም ኣሕዋት ብዙሕ ጊዜ ምስ ሰባት ክንካታኸት ብዙሕ ጊዜ ንዝረአዩ ነገራትና ፊክስ ክንገብር ጊዜና ዓቕምና ሓይልና ዝውድኡልና ዘለዉ ምስቲ ምንጪ ንዕኦም ከምኡ ክኾኑ ዝገብሮም ዘሎ ስለ ዘይንቃለስ እዩ ሪኹም ቀልስና ምስ ስጋን ደምን ኣይኮነን ምስ ማንም ሰብ ባእሲ የብልናን ምስ ዝጸርፍኹም ኣይትበኣሱ ምስ ዝቃወምኹም ኣይትበኣሱ ምስ ህውከትኩም ዝደልዩ ኣይትበኣሱ እቲ ጉዳይ ንሶም ኣይኮኑን እቲ ጉዳይ ንዕኦም ከምኡ ክኾኑ ዝዝውሮም ዘሎ መናፍስቲ እዮም ስለዚ ጉዳይኩም ምስ ሰብ ኣይኹን ጉዳይኩም ምስቲ ነቲ ሰብ ዝዝውር ዘሎ መንፈስ ይኹን ቅልስኩም ኣብቲ መንፈሳዊ ዓለም ይኹን ቅልስኩም ምስቶም መናፍስቲ ይኹን ቅልስና ምስቶም መናፍስቲ ይኹን ኣብ ልዕሊ ነብስ ወከፍ ናይ ኣጋንንቲ ሓይሊ ብክርስቶስ ዕዉታት ኢና ስለዚ ማንም ዓይነት ናይ ኣጋንንቲ ኣሰራርሓ ብናብራና ብኹነታትና ብስራሕና ብሰባት ክግለጹ ክፍትኑ ከለዉ ክርብሹና ክደልዩ ከለዉ ኣእምሮና በቲ ዝረአ ሰብ ኣይተሓዝ ሙሉእ ብምሉእ ሓሳብና ናፍቲ ምንጪ ንዕኡ ከምኡ ክኸውን ዝገብሮ ዘሎ ናይ መናፍስቲ ኣሰራርሓ ንኺድ ስለዚ ኣብቲ መንፈሳዊ ዓለም ኣብቲ መንፈሳዊ ውግእ ዘለዎ ስፍራ ብትኽክል ኣብኡ ዊን እንዳገበርና ክንከይድ ንደሊ እንተደኣ ኮይንና ኣጽዋር ኣምላኽ ብዘሎ ክንለብሶ ይግበአና እዩ ኣጽዋር ኣምላኽ ኩሉ ድማ ሜድ ኢን ቃል ኣምላኽ እዩ ሪኹም ናይ እግዚኣብሔር ኣጽዋር ሜድ ኢን the word of God እዩ ብምሉኦም ቶም ኣጽዋር ኣምላኽ በቓል ኣምላኽ እዮም ዝስርሑ መጽሓፍ ከምዚ ኢሉ ኣሎ ኢየሱስ ጎይታ እዩ ኣብ ጥቕሲ 13 ከምዚ ኢሉ ቐፂሉ ኣሎ ስለዚ በታ እኪይቲ መዓልቲ ምቋም ምእንቲ ክትክእሉ ኩሉ ምስ ኣስለጥኩም ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ እቲ ጽዋር ኣለኩም እዩ እቲ ጽዋር ተዳሊልኩም እዩ ነገር ግን በታ እኪይቲ መዓልቲ በታ ነፋስ ዝመጸላ በታ ጸላኢ ብዙሕ ነገራት ድገልጸላ መዓልቲ በኣኣ ስዒርኩም ኣስሊጥኩም እንደገና ኸዓ ደው ምባል መታን ክከኣለኩም ነቲ ተዳልዩ ዘሎ ናይ እግዚኣብሔር ኣጽዋር ኣልዕልዎ ልበስዎ ምኽንያቱ ዘይተለበሰ ኣጽዋር ኣብ ስራሕ ኣይውዕልን እዩ ዘይተለበሰ ኣጽዋር ኣይትጥቀመሉን ኢኻ ነቲ ዝተዳለወልካ ኣጽዋር ልበሶ
دقيميلو حقوقهم بحق تعاتيكم درع صدقون تخدينكم قمو نتناي ونجيل سلام مدلاو أبقاركم كم أساءن آتيكم دوولو مسناي زخلو اتي نايتكفو الرسول من تجزبلا كتتفؤلو اتخؤلو والتأمنت العلو ناي مدحان قرع رأسي أتو ناي منفس سيفون مالات قال أملاخ حزو قال أملاخ حزو ريخم ناي منفس سيفي قال أملاخ حزو إذن كلهم كتغسلنا دتأنعا أب هيوت زعوتنا أطوار أملاخ بملؤهم بقال أملاخ يملسو كلهم بقال أملاخ يملسو الروحو سلازي اتقلس اتوق مستتريئو زلهم أيكونن كابتريئو وطو نتريئو قدوفو نتتريئو زبقس نفاسقن قسطو إيسوس معبل مستسأ نمعبل أيكونن قسيطو نتمعبل زتسأ نفاسي قسيطو سلازي كبابيخم زلوهو كات تريئوهم زلوهم سبات زربشوهم زلوه السوم يكونن تقداي منافستلو سلامكم زي داليو عوتكم زي داليو كبرتكم زي داليو ليتن معلتن حنساب بسرحتكم حنساب بمحازتكم حنساب بخبابيكم حنساب ببيتسب حنساب بقوربيت زلع علو منافستلو سلازي عينتنا كابسب لوم يتعالى نتوم سبات نحقفهم نفقرهم نتنعقهم كتسؤنا زقورهم منافستقن نقصتهم نمبركخ بتقولو دما نتعوتلهم عبلعلو كله السرار حنا يتلاقي عوتناتنا ايو نجرجن بتناتنا زخونا عوت كنمالالس أطوار أملاخ نلبس شالوم